شكا عب 4 كيلو بأمير علي إساياس خفينا زاينا ينزل لنا بوليتيكانا نعم تعرفي نعم جزء عوريدو بقى بفلاي بالمعتن بركب كل تهاجرات ومرسنا رخاب دقو تادر مصيون واقع خيل بوليتيكا وعلامة نتعلم بوليتيكا وعلامة زقل بالسراوتي لم زي يقبر ነገር የለም ብዙ ሰው ምን ይላል መከላከያ ለምን ወደ ቦርደር አይሄድም በውስጥ ግጭት ምን ያደርጋል ብሎ ጥያቄ ይጠይቃል والكسبات يوم وق يبلو كم درفي نقول مشيتن وق زربات سمع زنا ناتنا يكون نزل በህገ መንግስት የተቀመጠውን የሰራዊት ማቋቋም አዋጅ አንብብ በሉት بحدا خوينا نحقرين وقع إلو حوي افتحوا نتغيد انا زمرها عادي لا فلتي تقدموا اي خيل الزي بتاريخ حجرنا انا كما يزبله زمرحو زسحو لها زمرحو يلا اي ترين نقدميو بينبر زبط امنتي بالله شكا بساينساو أقلالصا ببوزح يزغلص እቲ ኮይኑት ግን ኣብ ሓንጎል ዝህሉ ናይ ምዝንባል ጠባዩ እቲ ንቑ ሓንጎልና ብዝተፈላለየ ምኽንያታት ክድብዝዝ ወይ ማእዝኑ ክስሕት እንከሎ ዝፍጠር ዕግርግር እዩ ሽኩሽካ ምስ ሓዘካ ንጸጋም ዝሓሰብካዮ ንየማን ክትከዶ ዝወዓልካ መገዲ ምድጋም ብሓፈሹ ኣንፈትካ መጥፋእን ምሁታትን እዩ በዚ ሕማም ሽኩሽካ ኣብ 4 ኪሎ ካብ ቀዳማይ ሚኒስተር አብይ አሕመድን ካልኦት ብዙሓትን ተለኺፎም ኣለዉ እዚ ሕማም ሽኩሽካ ናይ 4 ኪሎ بربحان تقمنيو زت حلالفن بر بمتنفاسن متنخافن أي تحلالفن نايزي أب 4 كيلو آتي زلو حمام شكشكا سعبينات رقي الكا زي محساب زي عمخا محساب بزعبا كبابي خان هزب خان زي محساب زينات كامد لاي زي أمسولو سعبينات اللو إذا شكشكا زي سعبو سعبينات دما سرعات بلتسقنا بمراحيو أبي أحمدن سعبتون نسب ود سب زدنسو طرمباتاتن ينفحلو اتزقرم بقولوا عسب كنور رأينا يبلون اللو أبز حالفة خلت سومون بمنقد منيستر ركبات إثيوبيا لقست اللو خي حالفري كي حنخي إثيوبيا عفدق بحرن ودبن مركب عفرق منقدي بتحناينا نخلو نحاسوت تركاتات بدينا دما كن عواتينا كبل بأواج ملكة تزاريبو أتو لقسي إذا خيركم مو زلوهم فرق منقدس محبر كان نارو إذا تعرفوكم زلو فرق منقد خي انتايو أنا خمس مثلا نجن إذا تخيدو زلو فرق منقدي كاب مرحيب خا أبي أحمد أتحيزو نعخا زت قاللين حدا عامة فرقان زقبركم مو قوسقواس بروباغندا خويني سمعني إذا خلاي فرق منقد دما قولوا ورار واجيو قداماي مينستر إثيوبيا أبي أحمد ኣብ ቅድሚ ተወከልቲ ህዝቢ ቀሪቡ ከም ቆልዑ ዝምህር ዘሎ ክመስል ክልተ ብርጭቆ ብምቕራብ ኣገዳስነት ናይ ማይ ከብሪ ሰሚዕና ኢና ኣጆጆ ብምቕጻል ድማ ኢትዮጵያ ብማይ ዝተኸበት ሃገር እያ ብሓደ ወገን ብፈለግ ኒል ብሓደ ወገን ድማ ብቀይሕ ባሕሪ እዚ ቀይሕ ባሕሪ ድማ ናትና እዩ ዝኽልክለና የለን ብዛዕባ ቀይሕ ባሕሪ ምዝራብ ተፈሪሑ ጸኒሑ እዩ ክንዛረበሉ ኣለና بمبال إذن مجمرة جزية بزعبا قيح بحري استزاربه جقنا إثيوبياوي خبها الزعينة وزربات زاريبو انتو خونا قنا بزعبا قيح بحرينا يمقبات دليت نسخا مجمرة يكون كان كلهم مرحتي إثيوبيان سعبتو من تزاريبو ملون كون مقبار بقبري أبعودو كينات قد إمامولوس ما يعميخم تاريفهم يوم كلتيو هزبتات هزبي إيرتران مسلون رستون هزبي إثيوبيا دما بسنك مرحتو بسنكناي مقبات دليتهم كبيد واقع تخفيلوس بعوت هزبي إيرترا دما تزازيمو دكتور أبي نزيز حلفة عشحات هزبي زهلقي كتدقمو تدلل لخا مالديو سلازي نسخا بزعبا قيح بحري دافيركا ناي وراري طموحنتكا مقلات قداماي بلجا ايوسدكان جرايخا جرا دما كاوت مبال كالقوم نغير يبلان أبي أحمد حدا نغير كنغركا صني الكاس معني أب سلطان أب زمت أخل أوان أو ورحي زي ملء أب قرم بايتو إثيوبيا قريبكا كل عالم الناس سمعي أب مونغو إيرتران إثيوبيان سنحق رجتاتن زي مردان لومي أب كعيو مسحونا هزبي إيرتران منقستي إيرتران سلام كنقبر وسينا لنا
ስምምዕ ውዕል ኣልጀርስ ብመሰረት ኣብ ሄግ ብዕለት 13 ሚያዝያ 2002 ዝተወድአ ብዘይ ዝኾነ ቅድመ ኩነት ተቐቢልናዮ ኣለና ኢልካ ስምምዕ ውዕል ኣልጀርስ ውሳኔ ቤት ፍርዲ ሄግ ማለት ሙሉእ ብሙሉእ ንልዕላውነት ባሕሪ ኤርትራ ንልዕላውነት መሬት ኤርትራ ንልዕላውነት ሰማይ ኤርትራ ንልዕላውነት ህዝቢ ኤርትራ ምኽባር ደይኮነን በዚ ዝተዛረብካዮ ቁኑዕ ናይ ሰላም ዘረባ ናይ ሰላም ተሸላሚ ኖቤል ኮንካ ንስኻ አብይ አሕመድ ብሓቂ ጠላም ኢኻ ንህዝቢ ኤርትራን ዓለምን ዝጠለምካ ከዳዕ እሞ ንስኻ መራሒ ዘይኮንካስ በጋሚዶ ኢኻ ብናትኩም ኣገላልጻ ድማ ቦዘነ ኢኻ ሓደ ዝገርም ብሓይሊ ባሕሪ ኤርትራ ክትጉበጥ ከም መደብ ትሰርሕን ትሓስብን ካብ ሃለኻ ንታሪኽ ቃልሲ ህዝቢ ኤርትራ ስለ ዘይፈለጥካ ዲኻ ወይስ ዝጠፍአ ይጥፋ ኢኻ ትብል ዘለኻ ህዝቢ ኤርትራ እኳ ነቶም ኩሎም ቅድሜኻ ዝነበሩ መራሕቲ ሃይለ ስላሴ ተፈሪ ባንቲ ኣጥናፉ ኣባቴ መንግስቱ ሃይለ ማርያም መለስ ዜናዊ ኣላሽ ዘበለ ህዝቢ ምዃኑ ረሲዕካዮ ዲኻ ካብ 1961 ክሳብ 1991 ጸብጺብካ ዘይውዳእ ኩናት ተኻይዱ እትፈፍሩ እያ ትኽጠቅስ ቀዳማይ ወራር ኣብ ግርጉ ሰናይ ካልኣይ ወራር ስትራቴጂካዊ ምዝላቕ ክሳዕ ማእሚዶ ሳልሳይን ራብዓይን ወራር ንናቕፋ መሓዝ ሓምሻይ ወራር ብኹሊት ምእታው እትሰፊሕን ዓርሞሻዊ ኩናት ሻድሻይ ወራር ብስመ ቀመምን ምዕቡል ኣጽዋርን ዝተሰነየ ሰላሕታ ወራር መጥቃዕቲ ውቃው እዝ ኣብ ሰሜናዊ ምብራቕ ሳሕል ናይ ናዶ መጥቃዕቲ ስርሒት ኮማንዶ መጥቃዕቲ ባርንቱን ተሰነይን ዛዛሚ ኩናት ግንባር ጊንዳዕ እንደቀምሓርን ዝተኻየደ ሰፊሕ ኩናት ብዓወት ህዝቢ ኤርትራ ከም ተዛዘመ ረሲዕካዮ ዲኻ ሰራዊት ዛሕዛሒሉ ገለ ምዉት ገለን ቁሱል ጀነራላት ኢትዮጵያ ገሊኦም እግሪ ኣውፅኒ ኢሎም ክሃድሙ ገለ ድማ ክማርኹ ከም ዝኽኣሉ ጽቡቕ ጌርካ ትፈልጥ ኢኻ እቶም ሕጂ ትምክሓሎም ኣብ ኢትዮጵያ ዘለዉ ጀነራላት ምሩኻት ኮይኖም ናፃ ዝለቐቕናዮም ደይኮኑ ዶክተር አብይ እምበር ከመራሒ ዲኻ ቁርባ ርሒዕካ ተጥምት ዶ ከመይ ጌርካ ንልዕላውነትን መሬትን ባሕርን ኤርትራ ክትደፍር ትሓስብ ኣብ መላእ ኢትዮጵያን ኤርትራን ኮታ ኣብ መላእ ዓለም ተቐባልነት ዝረኸብካሉ ምኽንያት ተናሲሕካ ቅድሜኻ ዝነበሩ መራሕቲ ዝገበርዎ ዜጋታት ኣሪምካ ምስ ኤርትራ ሰላም ክገብር እዩ ነይሩ ናይ ዶብ ጉዳይ ድማ ብመሰረት ስምምዕ ኣልጀርስ ብዘይ ዝኾነ ቅድመ ኩነት ተቐቢልካዮ ስለ ዝበልካ ምዃኑ ረሲዕካዮ ዲኻ ድሕሪ እዚ ናይ መወዳእታ ምስ ወያነ ዝነበረ ኩናት ምስ ተዛዘመ አብይ አሕመድ ንህዝብን መንግስትን ኤርትራ ኣብ ቅድሚ ባይቶ ኢትዮጵያ ኣመስጊኑ ሳላ መንግስቲ ኤርትራ ኢና ድሒና ክብል መዲሩ ቀፂሉ እውን ኣብ ዓለም ካብ መንግስቲ ኤርትራ ንላዕሊ ንሰላም ዝደሊ መንግስቲ የለን ኢሉ መንግስቲ ኤርትራ ናይ ሰላም ሓይሊ ምዃኑ ኢትዮጵያ ጥራሕ ዘይኮነት ዓለም ፈሊጡ እዩ ዘሎ ኣብ ዝኾነ ዓለም ተኸይድካ መንግስቲ ኤርትራ ንሰላም ዝሰርሕ ንልማት ይሰርሕ ዝብል እምነት እዩ ዘሎ ኩሎም ሰብ ስልጣን ኢትዮጵያ ብሪጋ ተሰሪዖም ንህዝቢ ኤርትራ በዓል ጽቡቕ ውዕለት ክብሉ ኣመስጊኖም ሕጂ ድማ ካብ አብይ አሕመድ ጀሚርካ ምስ ኩሎም ሰብ ስልጣን ኢትዮጵያ ብሪጋ ተሰሪዖም ንህዝቢ ኤርትራ ክንወረካ ኢና ይብሉ ኣለዉ እዝስ ምስ ምንታይ ይቁፀር ኣብዚ እዋን እዚ ዘለዉ መራሕቲ ኢትዮጵያ ተጋግዮም ዲና ክንብሎም ወይስ ተጸሊሎም ሕማም ሽክሽካ ዝሓዞም መራሕቲ ኢትዮጵያ አብይ አሕመድ ብርሃኑ ጁላ ሲሳይ ቱላ ረድዋን ሁሰን ባሕሪ ኤርትራ ንምውራር ዝተፈላለዩ ንጥፍታት የካይዱ ኣለዉ እቲ ዝገርም ድማ እቶም ትማሊን ስርዓት አብይ አሕመድ ንምፍራስ ብዝለዓለ ደረጃ ዝሰርሑን ዝሸቀሉን ጀነራል ሳሞራ ዩኑስ ጀነራል ጻድቃን ገብረኺዳን ጀነራል ዮሐንስ መንጋግ ኣብ ምውራር ንኤርትራ ቃል ኪዳን ብምእታው ይሰርሑ ኣለዉ እዚ ሕማም ሽክሽካ ናይ 4 ኪሎ ኣበይ ይኹውዳእ ብሓባር ክንሪኦ ኢና ኣሚር ዓሊ ካብ ለንደን بغلو
صغار إريتراويان فلحوا كم فلو